ፍቕሪ ንመን? ኣብ ሓቀኛ ፍጻሜ ዝተመርኮሰት፣ ካብ ኤርትራ ክሳብ ሱዳንን ካናዳን ዝተዘርግሐት ተኸታታሊት ዛንታ። ደራሲ ሓይለኣብ ኣሰፋው። ፍቕሪ ንመን? ዝዓዘዘ ሰላምታና ተቐበሉ። ዝኸበርኩምን ዝኸበርክንን ተኸታተልቲ መደባት ሲነማ ሰመረ፣ ከመይ ቀኒኹም? ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ሒዝና ኣብ መስመር ተረኺብና ኣለና። መበል 19 ክፋላ ምዃና እዩ። ኣብ ዝሓለፈ መበል 18 ክፋል ሉና ኣብ ደሓን ኩነታት ከም እትርከብ፣ ኣማን ድማ ካብ ኣሌክ ዓርኩ ቁጽሪ ቴሌፎን ናይ መዝሙር ወሲዱ ናብ መዝሙር ከም ዝደወለን ደሃይ ሉና ከም ዝሓተተቶ፣ እንተኾነ መዝሙር ሕማቕ ከም ዘላን ኣብ ሆስፒታል ቅድስቲ ማርያም ደቂሳ ከም ዘላ ከም ዝነገረቶ፣ ወዲ ገብረ ድማ ንኤፍሬም ዓርኩ ናይ መጸዋዕታ ሕጊ ወረቐት ከም ዝሃቦ፣ ኣማን ድማ ንሉና ከም ዝበደላ ንሕልንኡ ክወቅስ ከም ዝጀመረ፣ ኤፍሬም ድማ በቲ ወዲ ገብረ ዝሃቦ መጸዋዕታ መሰረት ተኸሲሱ ኣብ ፍርዲ ከም ዝመጸ፣ እቲ ናይ ወርቂ ገንዘብ ኣበይ ከም ዝገበሮ ድማ ብዳኛ ከም ዝተሓተተን ፈጠጥ ፈጠጥ ከም ዝበለን፣ ኣብ መወዳእታ ድማ ወይዘሮ ቢዘን ብኩነታት ሉና ስለ ዝተሓጎሳ ምስ ስድራ ሉና ቡን ክሰትያ መደብ ከም ዘለወን ንወዲ ገብረ ከም ዝሓበርኦ፣ ናይ ሓጎስ ምእንቲ ክኾነልና ድማ ናብ ስድራ ሉና ከይድና ኢና ቡን ንሰቲ ከም ዝበለት፣ ኣብዚ ግዜ እዚ ድማ ሉና ንኣሌክ ደዊላ ከም ዝተመሓየሸት ከም ዝነገረቶን እንተኾነ ንኣማን ንኸይነግር ቃል ከም ዝኣተወላ ኢና ተኸታቲልና ነይርና። መበል 19 ክፋል ኣብ ሓቀኛ ፍጻሜ ዝተመርኮሰት ተኸታታሊት ዛንታና ፍቕሪ ንመን ትስዕብ። ኤፍሬም ክሳዱ ናብ ኩሎም እቶም ኣብ ዙርያኡ ዝነበሩ ሰባት ኣዞሮ። ብፍላይ ግን ዮናስ ብጽልኢ ጠመቶ። ኣኽበርቲ ሕጊ ንእግረ መንገዶም ስምዒታቱ ክከታተሉ ስለ ዝደለዩ፣ ክሳብ ባዕሉ ዘረባ ዝጅምር ብትዕግስቲ ተጸበይዎ። እንታይ ከም ዝብል ሓርበቶ። በየን ከም ዝጅምሮ ፍጹም ጠፍኦ። ንታሕቲ ገጹ ጠመተ። እቲ ዝበሃል ግን ኣብ ኣእምሮኡ እምበር ኣብ መሬት ደሊኻ ዝርከብ ኣይነበረን። ብጥበብ ዝሓብኦ ጉዳይ መዓልቱ ስለ ዝኣኸለ ከግህዶ ግድነት ነበረ። መዋጽኦ ክፈጥር እኳ እንተሓሰበ ኣይከኣለን። ስቕታ ኸኣ መፍትሒ ኣይኮኖን። ኤፍሬም፣ መልስኻ ክንሰምዕ ንጽበየካ ኣለና። ኣብ ሕጊ ተቐሪብካ ዝሕባእ ነገር የለን። ስቕታ እውን መፍትሒ ኣይኮነን። ግዜ ብምውሳድ ዝቀየር ኩነት እንተልዩ፣ ስቕታኻ ድሕሪ መልሲ ክቕጽል ይኽእል እዩ፣ በሎ ቅጭ እናመጾ ኣኽባር ሕጊ። ስቕ መበልየይ ስለ ዝተገረምኩ ጥራይ እዩ። ኣበይ ጸኒሓ እያ ሎሚ ኩነታት ወርቂ ተልዕል? ሓቂ እንተልዩ ኣብ ግዜ ፍትሕ ክተልዕሎ ትኽእል ነይራ እያ። እዚ ጉዳይ ግን ምስኣ ኣብቲ ግዜ ተረዳዲእናሉ ኢና። ስለ ዝኾነ ኸኣ ኣብ ግዜኡ ከተልዕሎ ኣይከኣለትን። ገጹ ኣዕቲቡ ብትብዓት ክምልስ ፈተነ። ደጋጊሙ ኣዒንቱ ሰምሰም ምባል ግን ኣይገደፈን። እንታይ ኢኹም ተረዳዲእኩም? እወ፣ እቲ ገንዘብ ኣብ ሓዳርና ንናብራና ከም ዝጠፍአ ንሳ እውን ትኣምን እያ። ከሳሲት፣ መልሲ ናባኺ እዩ። ኣነ ነቲ ሽዑ ዝበሎ ሕጂ እውን ዝደግሞ ዘሎ ኣሚነሉ ኣይፈልጥን እየ። ኣብ ግዜኡ ከልዕሎ ዘይምኽኣለይ ግን ምኽንያት ነይሩኒ እዩ። እቲ ምኽንያት ከኣ ምስ ክሰይ ኣጠቓሊለ ገሊጸዮ ኣለኹ። ነዚ ዝብሎ ዘሎ ውዱቕ ዝገብር ከም ምስክር ኮይኑ ከገልግል ይኽእል እዩ ዝበልክዎ። ኣብቲ ግዜ ብድምጺ ዝተመልአ ሰነድ ግን ሒዘዮ ኣለኹ፣ ብምባል ኣብ ጎኒ ወዲ ገብረ ዝነበረት ከሳሲት ብድፍረት ሓሳባታ ሃበት። ኤፍሬም ድሮ ዕግርግር ክብል ጀመረ። እታ ሓንቲ መዓልቲ ኣገሪሃን መስኪን መሲላን ሓቂ እንተነጊርዋ ይቕረ ከም እትብለሉ ቃል ብምእታው ዘዛረበቶ ዘከረ። ከናፍሩ ነኺሱ ኣስተንፈሰ። ኣፍጢጡ ጠመታ። ዓጸፋ ስለ ዝመለሰትሉ ግን ጠመትኡ ትርጉም ኣይነበሮን። ትሕዝቶ ናይቲ ብድምጺ ኣብ ቴሌፎን ተቐሪጹ ተታሒዙ ዝጸንሐ ሰነድ ኣቐዲሙ ንሱ በይኑ ዝፈልጦ ናይ ቀደም ዕዳ ከም ዝጸንሖ፣ እቲ ናይ ወርቂ ገንዘብ ድማ ኣብኡ ከም ዝጠፍአ እዩ ዘነጽር። ነዚ ዕሽሽ ኢላ ሓዳራ ዘቐደመት ዘቢብ ኤፍሬም ግን ኣይሓገዛን። ኣብ መወዳእታ ኸኣ ኣብ መንጎኦም ዝነበረ ውዕል መርዓ ብፍትሕ ተዛዘመ። ኤፍሬም ንድሕሪት ተመሊሱ ንኹሉ ብምዝካር ጣዕሳ ተሰምዖ። ሰኣን ጽፉፍን ቅኑዕን ኣተሓሕዛ ጉዳያት ኣብ ሽግር ከም ዝወደቐ ድሮ ተኣመነ። ዝብሎ ነገር ስለ ዘይነበሮ ኸኣ ቁልሕ ምልሕ በለ። እታ ኣብቲ ሰዓት መማኽርቱ ዝነበረት ሓፍቱ እውን ብፖሊስ ተታሒዛ ኣብ ቅድሚ ዓይኑ ቀረበት። ክልቲኦም ኣሕዋት ተጠማመቱ። ሓፍቱ ብሕማቕ ክትጥምቶ ምስ ተዓዘበ ኣብ ኩሉ ነገር ከም ዝኸሰረ ሽዑ ብዝያዳ ተረድኦም። ኤፍሬም ናይ 80 ግራም ወርቂ ዕዳ ኣብ ዝባኑ ምዃኑ ከይተነግረ ፈለጠ። በዓልቲ ቤቱ ነበርን ወዲ ገብረን ብኹርዓት ቆይሞም ምስ ረኣየ ኣስናኑ ሓርቀመ። ወዲ ገብረ ኣብ ጎደና ሰማእታት ረኺቡ ብኽሳዱ ሓኒቑ መዓልትኻ ተጸበ ክብሎ እንከሎ ድማ ትዝ በሎ። እታ ንፍቕሪ ዝሓረያ ምስኡ ዝነበረት መንእሰይ ብድሕሪኡ ክረኽባ ኣይከኣለን። ኤፍሬም ህይወት ኮነ ፍቕሪ ካበይን ብኸመይን ከም ዝርከብ ድሮ ክርዳእ ጀመረ። ምስ ጠረጥካ እግሪ ይእከብ፣ ምስ ተጋገኻ ድማ ምኽሪ ይርከብ ኮይንዎ ዕንድ በለ። ናይ 80 ግራም ወርቂ ሕሳብ ክንደይ ምዃኑ ንኸረጋግጽ ብኣእምርኡ ከርብሕ ጀመረ። ዕዳ ምኽፋል ጥራይ ዘይኮነ ሕጊ እውን እንታይ ስጉምቲ ክወስደሉ እዩ ክሳብ ዘይፈለጠ ብኽልተ ገበን ተሻቐለ። ራሄል ሓፍቲ ሉና ሓፍታ ኣብ ከቢድ ሕማም ከም ዝወደቐት ስለ ዝሰምዐት ተሻቐለት። ናብ ስድራ እንዳደወለት ሓድሽ ነገር ንኸይትፈልጥ ከኣ ኣቶ መሓሪ ናብ ቴሌፎኑ ከይትድውል ጸርፊ ብዝተሓወሶ ኣጠንቂቕዋ ነበረ። ምስቲ ኣብ ደገ ዘሎ ሓዋ እውን ብሰንኪ ናይ ሉና ጉዳይ ስለ ዝተቐያየሙ ሓበሬታ ክህብ ኣይከኣለን። ካብ ኩሉ ሰብ ዝተነጸለት ራሄል ነቲ ተወጢሩ ዝነበረ ኣእምሮኣ ንኸተሐድስ ናብቲ ኣብ ከባቢ ፈለግ ኒል ዝርከብ መዘናግዒ ማእከል ገጻ ኣምርሐት። ናብኡ እናተጓዓዘት ተስተማቕሮን ትዕዘቦን ነገር ኣይነበራን። ንሽሙ እያ ትጓዓዝ ነይራ እምበር ናይ ምዝናይ መንፈስ ክሳብ ዘይነበራ ኣዒንታ ዳርጋ ተዓሚተን እየን ነይረን ምባል ይቐልል። ኣብ ገማግም ፈለግ ኒል ዝርከብ መዘናግዒ ምስ በጽሐት ነቲ ቦታ ምስ ረኣየት ካብ ሓሳብን ወጥርን ክትወጽእ ከም እትኽእል ገመተት። ነቶም ኣብ ዙርያኣ ብጽምድን ብንጽልን ዝዘናግዑ ዝነበሩ ሰባት ረኣየቶም እሞ ቅንኢ ተሰምዓ። ንሳ ጥራይ ጉሂትን ሕዝንትን ምዃና ግዲ ተረዲኣ ምስ ዕድላ ተራገመት። ክሳብ ኣብቲ ቦታ ዝመጸት ግን በቲ ህዱእን ጥዑምን ሙዚቃ ሱዳን ነብሳ እናዐሸወት ክትዛነ ፈተነት። ይኹን እምበር ነታ ጸጉሪ ርእሳ ፋሕ ኢሉ፣ ገጻ ዓዝዒዙ፣ ዝመጸላ ትዛረብ ትህሉ ኢላ ዝቐረጸታ ሉና ሓፍታ ኣብ ኣእምሮኣ እናተመላለሰት ሰላም ከልኣታ። ኣብቲ ዝውሕዝ ሩባ ኣትያ ናብ ዘይትፈልጦ ክትዕዘር፣ ህይወታ ባዕላ ክትፈርድ ብዙሕ ሓሳብ ሓሰበት። ምንባር ትርጉም ኣልቦ ኮይኑ ተሰምዓ። ሓሲባቶ ዘይትፈልጥ ናይ ተስፋ ምቑራጽ ስምዒት ከኣ ኣብ ኣካላ ተዘርአ። ኣብ ህይወት ከም ዓቕምኻ ምንባርን ዓቕምኻ ምሕሳብን ክንዲ ምንታይ ምቁር ምዃኑ ዝያዳ ካልእ ግዜ ሽዑ ነጺሩ ተራእያ። ባዕልኻን ኣብ ነብስኻን ትወስዶ ስጉምቲ ቃንዝኡ ንዓኻ ጥራይ ስለ ዝኸውን ክትቆጻጸሮ ትኽእል ኢኻ። እንተ ዘይተቖጻጺርካዮ ድማ ውልቃዊ ፍታሕ ተናድየሉ። እዚ ምስ ሰባት ዝተኣሳሰር ጉዳይ ግን ድቃስ ዝበሃል የብሉን። ኡፍ። ራሄል ኣዕሚቓ ኣስተንፈሰት። ኣብ መታልሓ ኸኣ ቃንዛ ተሰምዓ። ሰዓት 4 ናይ ምሸት ኣብ እንዳ ወዲ ገብረ ምስ ጥዑም ዕላልን ሰሓቕን ቡን እናሰተየት እንከላ ናይ መዝሙር ቴሌፎን ድምፂ ደወል ኣስምዐት። ሄሎ? ሄሎ፣ እዛ ቴሌፎን ናይ መዝሙር ዶ ትኸውን? እወ፣ ናይ መዝሙር እያ። መን ክብል? ካብ ኣማን መልእኽቲ ስለ ዘለካ ክትቅበልኒ። ብስም መዝሙር ናብ ሉና ዝተላእከ ገንዘብ ወሓዘ። ኩነታት ሉና ከተሓሳስቦም ዝቐንየ ኣሕዋትን ኣዕሩኽን ኣማን ብርክት ዝበለ ገንዘብ ሰደዱ። ካብ ኣማንን ወዲ ገብረን ነብሰ ጾር ምዃና ስለ ዝሰምዑ ኸኣ ኣሕዋቱ ዝያዳ ሓላፍነት ተሰምዖም። ጓሃዩ ድማ ዝግበር ክሳብ ዘይነበረ ግን ክሳብ ብኣካል ደዊሎም ምስ መዝሙር ዝዘራረቡ እቲ ክገብርዎ ዘለዎም ገበሩ። ሓንቲ ግዜ ናብ ናይ መዝሙር ቴሌፎን ኣብ ዝደወልሉ ወዲ ገብረ ተቐቢሉ ኣዘራሪብዎም ነበረ። ሉና ነብሰ ጾር ምዃና፣ እቲ ክሰድዎ ዝደልዩ መድሃኒት ከኣ ነቲ ዕሸል ኣሸጋሪ ከይከውን ንቕድም ምስ ሞያውያን ክማኸሩ ከም ዘለዎም ኣዕሊልዎም ነይሩ እዩ። ስለ ዝኾነ እዮም እቲ ክሕግዝዎ ዝኽእሉ እንኮ ገንዘብ ምዃኑ ብምእማን ኣበርኪቶም ክሰዱ ዝተቐሰቡ። ዊ፣ በጃኹም ኣይትቀበልዎም። ንሕና ኸኣ ዝገደደ ሕማቕ ነገር ንገብር ከይንህሉ። ሉና ብግርህናን ቅንዕናን ስክፍትኣ ገለጸት። እዚ መጺኡ ዘሎ ዋጋ እቲ ወርቂ ይኣክል ድዩ? ደምሮ እሞ እንድሕር ኣኺሉ ልዕሊኡ ኣየድልን እዩ። ዮናስ ሓሳባቱ ሃበ። ዋ!" ብምባል ሉናን መዝሙርን ፍሽኽ ክብላ ደለያ። "እወ፣ መዝሙር፣ ሉና፣ ኣነ ይዋዘየ ኣለኹን። ሓዎም ዝበደሎ ደኣ መን ክኽሕሰሎም ይሓስቡ? ሓዎም ዝተለቅሖ መን ክኸፍሎ? እሞ ንኣሌክ ዓርኩ ናይ ዓርክኻ ክፈሎ ክንብሎ? ከምኡ ይከኣል እንተኾይኑ ሕጂ ደው ኢለ ከዘራርቦ። እሂ፣ ይከኣል ድዩ? ስለዚ ንሕና ንሰርቕ ኣይኮንናን ዘለና። ብዓይኒ ሕጊ ኣብ ኣእምሮኣ ዝወረደ ኣብ ግምት ተዝኣቱ ኸ ደኣ እሞ ካልእ እዩ ነይሩ። ግን ኩሉ ነገር ፈጣሪ ጸቢቕዎ ስለ ዘሎ ተመስገን ኢልና ኢና። ሉና ናብ ንቡር ክትምለስ ምኽኣልኪ እዩ እቲ ዝዓበየ ነገር። ዝተወስደ ገንዘብ እንተ ብወሳዲኡ ወይ እውን ብኣሕዋቱ እንተተኸፍለ ሓላል እዩ። ኣብዚ ብዙሕ ኣይንሰከፍ። ኣነ ኸኣ ሓደ ነገር ሓሲበ ኣለኹ። ፈጣሪ ጥራይ ተሓወሶ። ኣብዚ ቀረባ ግዜ ሓደ ጽቡቕ ነገር ከስማዓክን ተስፋ ገብር።" "ሓደ ጽቡቕ ነገር? እውይ ዮናሰይ ንገረና። በጃኻ ኢለካ ንገረና።" ክልቲኤን ለመንኦ። "ግዚኡ ምስ ኣኸለ ክነግረክን እየ። ኣዝዩ ጽቡቕ ነገር ምዃኑ ጥራይ ፍለጣ። ብፍላይ ድማ ንሉና። ወይ ኣታዮኒ፣ ንሕና እኮ ኣዋልድ ኢና። ደቂ ተባዕትዮ ክሳብ ዝኾነ ግዜ ክትጽመሙ ትኽእሉ ኢኹም። ጓል ግን ትርበጽ፣ ትሻቐል፣ ትህንጠብ። ወይ ኣተበጃኻ ኣታዮናስ?" እቲ ዝኣንፈተለን ንኽነግረን መዝሙር ሃወኸቶ። ዮናስ ግን ፍሽኽ ኢሉ ስቕ በለ። ሉናን መዝሙርን ተጠማመታ። ሉና ዮናስ ቀልጢፉ ምእንቲ ክነግረን መዝሙር ክትልምኖ ምልክት ገበረትላ። መዝሙር ግን ባህሪ በዓል ቤታ ስለ ትፈልጥ ክጽመማ ከም ዘለወን ንሉና ኣመተትላ። ሳምሶን ኣብታ መቐረታ ካብ ተጥፍእ ኣዋርሕ ኣቑጺራ ዝነበረት ገዝኡ ኮይኑ ሸገርገር ክብል ጀመረ። ከምታ መዓልቲ ኣቢሉ ዓቕሉ ኣጽቢቡ ኣይፈልጥን እዩ። ዋላ እኳ ካብ መዝሙር ካብ ዝፈላለ ጥዑም ህይወት ተዘይረኣየ፣ ሽዑ መዓልቲ ግን ብፍሉዩ ሕማቕ ነገር ተሰሚዕዎ። ነቲ ኣብ ግዜ መዝሙር ጽፉፍን ጽሩይን ዝነበረ ቤት ጸልኦ። ብዘይ ፍቕሪ፣ ብዘይ መሳኒቲ ኩሉ ነገር ትርጉም ከም ዘይብሉ ተረድአ። ሓንሳብን ንሓዋሩን ሽታ መዝሙር ዝተፈለዮ ቤቱን ዓራቱን መቐረት ሰኣነሉ። ብስንፍና ይኹን ብግርህና፣ ሓደ ብሉጽ ነገር ካብ ቤቱ ዘርሕቕ ሰብ ተልዩ፣ እቲ እንኮ ኣነ ይኸውን ዝኽእል። ንሓንቲ ንጽህቲ ርግቢት ባዕለይ ክንፊ ወሲኸ ከም ትበርር ገይረያ። ደለይቲ ጽቡቕ ከኣ ንእለት ኣብ ጋቢኦም ኣእትዮማ። ወይ ኣነ ሳምሶን ኣነ! ብምባል ሳምሶን ነቲ ኣብ ቅድሚኡ ዝነበረ ናይ ሳሎን ጣውላ ሃረሞ። እቲ ድምጺ ግን ኣብቲ ጽቡቕን ገፊሕን ገዛ ተዋሒጡ ተረፈ። እዚ ኩሉ ጓህን ጣዕሳን ናይ ሳምሶን ምስ ሓደ ሞያዊ ሓኪም ምስ ተዘራረበዩ ዓብዩ። እቲ ሞያዊ ሓኪም ጸገም ሳምሶን ብቐሊሉ ክፍወስን ክእለይን ይኽእል ከም ዝነበረዩ ኣረዲእዎ። በቲ ቀሊልን ክመሓየሽ ዝኽእልን ነገር በዓልቲ ቤቱ ክኸስር ምኽኣሉ ዶክተር ተቖጥዐ። ንሳምሶን ድማ ብዘይ ቃል ዓለም ዘለፎም። "እኹል መንእሰይን ወዲ ግዜን ኢኻ። ስለምንታይ ካባኻ ዘይጽበዮ ተግባር ትፍጽም? ከምዚ ዘዕለልካኒ ንሳ እውን እኹል ግዜ ሂባትካ ነይራ መስለኒ። ምስ ሞያውያን ክትማኸር እውን ኣእንፊታትልካ። ልዕሊ እዚ ደኣ እሞ እንታይ ክትገብረልካ? ዓርከይ፣ ህፃን ጥራይ ጸባ ዝደፍእ። ንሱ ኸማን ብዘይ ምፍላጥ ናይ ዝሓለፈ ሓሊፉ ኣሎ። ሕጂ እውን ጓል ክትጥምትን ሓዳር ክትገብርን ባህርያዊ ስለ ዝኾነ፣ እዘን ኣቐዲመ ዝበልኩኻ ሜላታት ተጠቐመለን። ብተወሳኺ ግዜ ፈሊኻ እሞ ተመለሰኒ፣ ኣስፊሕና ክንዘራረብ ኢና። ኣብ ዝሓለፈ ይትንበር፣ ንመጻእ ጥራይ ሕሰብ" ዝብል ሓሳባት ዶክተር ዘከረ። ከናፍሩ ነኺሱ ድማ ምልክት ዘይዕግበትን ክሳራን ርእሱ ንየማነ ጸጋም ኣዞረ። እታ ህድእትን ጥዕምትን መዝሙር ተራእየቶ። ዝበለ እንተበለ ፍሽኽ ብምባል ከተህድኦ ጽን ኢላ እናሰምዐት ንሓሳባቱ ተረዲኣ ይኸውን እዩ ዝበለቶ ሓሳብ ከተካፍሎ ኣብ ዝቑጣዓሉ ግዜ እውን ብቐዳምነት ነብሱ ምእንቲ ከይሃሲ ክሃድእ ከም ዘለዎ ክትነግሮ እንከላ ተራእዮም። "ሚዛን ወርቂ ድየን ዝብላ በዓል ማማ? ሚዛን ዝኾነ ሰብ እኮ እያ ኸሲረ። ኣሕ! ኣታ ኣነ ሕማቕ እየ። ንሹም እየ ኣብ ሹቕ ተወሊደ ዓብየ እምበር ናይ ሹቕ ኣተሓሳስባን መረዳእታን የብለይን። ተደርቢሸ። እሞ ኸዓ ኣብ መዝሙር ሓንቲ ዓጭዓጭ ጓል ተትኸውን እኮ ጸርፎ ኾሰም በልኩ። መዝሙር ካብ ዙርያይ ከርሕቕ ግን እንታይ ኮይነ ነይረ? እንድዒ፣ ኣየ ሳምሶም ዕደ" ብምባል ኣእዳዉ ንድሕሪት ኣዚሩ ከናፍሩ ነኺሱ ንላዕሊ ጠመተ። ካብቲ ዝጥምቶ ዝነበረ ናሕሲ ቤቱ መልሲ ዝበሃል ኣይረኸበን፣ እኳ ደኣ መሊሱ ጸቕጢ ፈጠረ። "ጽብቕትን ፈቃርን ጓል ከጋጥመካ ይኽእል እዩ። ጽባቐኣን ፍቕራን ኣብ ውሽጥኻ ሰላም ክፈጥር እንተኾይኑ ግን እወታዊ መረዳእታ ምህላው፣ ሚዛናዊ ፍቕሪ ምሃብ፣ ብኣእምሮ በሲልካ ኣንስታዊ ድሌታት ፈሊጥካ ጌጋታትካ ኣሪምካ ንህይወት ብጥበብ ክትነብራ እንተፈቲንካ እዩ ኩሉ ክመዓራርን ክምቅርን ዝኽእል ብምባል ምስ ውሽጡ ተዛረበ። እዚ ሓሳብ ካብ ኣዕሩኽቱ እውን ሰሚዕዎ ነይሩ እዩ። ግን ኩሉ ነገር ምስ ኣብቅዐ ትርጉም ዝህብ ኣይነበረን። ኣብ ገዝኡ ኮይኑ ደጋጊሙ በዚ ሓሳብ ኣስተንተነ። እቲ ውቁብ ቤት ግን መልሲ ነበሮን፣ እኳ ደኣ ከም ንህቢ ዝገደፎ ቆፎ ትርጉም ስኢኑ ነበረ። ሳምሶን ሕርቃኑን ኣሉታዊ ስምዒታቱን ንውሽጢ ሰትዩ ገዝኡ ዓጽዩ ናበይ ምዃኑ ከይፈለጠ መኪና ሒዙ ወጸ። ሓንሳብ ደው ኢሉ ብምሕሳብ ናብ መስመር ኣስመራ ባጽዕ ቤት ገርግሽ ገጹ ኣምርሐ። መኪና ኣጸጊዑ ኣብ ደረት ጽርግያ ኮፍ በለ። ይኹን እምበር ካብቲ ኣብ ውሽጢ ገዝኡ ዝነበሮ ስምዒት ዝሓይሽ ሃዋህው ኣይተቐበሎን። እቲ ገፊሕ ኣድማስ ምብራቓዊ ኣጻድፍ ኣብ ኣእምሮኡ ለውጢ ፈጠረን። ጭንቀት፣ ጣዕሳ፣ ጸቕጢ ካብ ኣእምሮኡ ኣይለገሱን። ሓድሽ ሓሳብ ክሳብ ዘየመንጨወ ርትዓውያን ሓሳባት ዓጢቑ ጥዑይ ሰብ ክኸውን ኣይከኣለን። ግና ይበሳጮ ነበረ። ናብታ ሞዴል መኪንኡ ጠመተ። መኪንኡ መዝሙር ናብኣ ክትሰቅልን ክትወርድን ኣብ ውሽጣ ኮይና ክትስሕቕን ጥዑም ሽታ ከተሸትታን እንከላ ዝነበራ ርዝነትን ጽባቐን ተዘከሮ። ኣብታ ሰዓት ግን ኩሉ ነገር ኣይነበረን። መኪንኡ እቲ ልክዕ ትሕዝቶኣ ሓጺን ምዃና ጥራይ ተጋህደሉ። ካብ ሕክምና ወጺኡ ዝቐነየ ኣማን ኣብ ጎደናታት ካናዳ ከተማ ካልጋሪ ከባቢ ገዛውቱ ንበይኑ ዘወር ይብል ነበረ። ምስ ነብሱ ክዘራረብ ድማ ጀመረ። ነታ ጋሻ ኮይኑ ዝኣተዋ ከተማ ጽቡቕ ገይሩ ከየስተማቐራ እዩ ንኣእምሮኡ ዝቆጻጸር። ኣብ ኣስመራ ዓሚርዎ ዝኸደ ፈንጂ ተፈንጂሩ ተባሂሉ። ዝኾነ ክሓስብ ከም ዘይክእል ከኣ ገበሮ። ሳዕቤን ናይዚ ድማ ንሱ እውን ግዳይ ኮነ። ኣነ ደኣ ፍሉይ እኮ እየ። ግዜ ርኪብኒ እምበር ንሉና ጥራይ ዘይኮነ ህይወት ኮኾብ ክዘራርጉን ፈቲነ እየ። ኮኾብ ምሳይ ድዩ ዝሕሻ ወይስ ምስቲ ተመሪዓቶ ዘላ ወዲ ኣይፈልጥን እየ። ሓደ ነገር ግን ምተፈጥረ መስለኒ። ኮኾብ ዕድል ጌራ ፈጣሪ ገደፋን። እንተ ናይ ሉና እሞ ፍሉይ እዩ። እቲ ጌጋ ካብ መጀመርያ እዩ። ምስ ዘይተፍቅራ ጓል ምቕራብ እሞ ኸኣ ክሳብ መርዓ ክብጻሕ ንምንታይ ዝኹሉ? እቲ ዘገርም ከኣ ኣነ ሳላ ኣሕዋተይ ዝሰኣንኩ ዘይብለይ ክንሰይ ናበየ ከይፈለጥኩ ስቕ ኢለ ይሕምበብ። ቀይዲ በተኽ ኣካይዳ ውጽኢቱ ርእየዮ። ሳዕቤን ናይዚ ኩሉ ስንኩፍ ኣተሓሳስባይ ከኣ እነኹ ኣብ ዊልቸር ኮይነ ሎም ርእዮ ብምባል ኣዕሚቑ ኣስተንፈሰ። ኣማን ገዛ ብምእታው ሞባይሉ ኣልዒሉ ኢንተርነት ከፈተ። ኮኾብን በዓል ቤታ ዳንኤልን ኣብ ናፖሊ ፒሴርያ ፒሳ እናተደሩ እንከለዉ ዘርኢ ስእሊ ተጠቂዑ ረኣየ። ዋው ኮኾብ ሽኮር፣ ካባይ ካብ ፍቕሪ ዘይፈልጥን ዘይርድኦን ዘዋር መንእሰይ እንቋዕ ኣውጻእኪ። ምሳይ እንትትህልዊ ከምዚ ዓይነት ህይወት ከተሕልፊ ምኽኣልክን። ፍቕሪ ናብ ፈቃራት ከም ዝውሕዝ ሎሚ እዩ ዝርድኣኒ ዘሎ። ፈቃር ሰብ ግዲ ረኺብክስ ሕጉስትን ጽብቕትን መሲልኪ። ብፍቕሪ ተደፋፊእኪ ኣካልኪ ስለ ዝሃብክኒ ኩሉ ነገራትኪ ዝተቖጻጸርኩ ኮይኑ ይስምዓኒ ነይሩ። ብኸምኡ ህይወትኪ ምሳይ ዝተኣሳሰር እውን መሲሉኒ። ተሓጎሲ ኣይትተሓጎሲ ኩሉ ግዜ ብዙርያይ ክትህልዊ ሓሲበ። ሎሚ ኮይነ ክሓስቦ ኣካልን ኣእምሮን ፍልልዮም ሰማይን ምድርን ምዃኖም እዩ ፈሊጠ። ብቕንዕናን ብፍቕርን ኢና ንኣእምሮ ክንቆጻጸሮ ንኽእል። እንቋዕ ደስ በለኪ። ፍቕሪ ንፈቃራት እዩ ዘገልግል። ንኸምዚ ኸማኺ ክኸውን ተባሂሉ ዝተፈጥረ ህያብ እዩ። ዓስብኺ ኢኺ ረኺብኪ። ኣማን ግዜ ግዲ ምሂርዎ ተናዘዘ። ንኮኾብ ደጋጊሙ ብምርኣይ ናብ ካልእ ገጻት ሰገረ። ምስ ክረኽቦም ዝደሊ ሰባት እውን ተጸሓሓፈ። ብደወልን ብጽሑፍን ንዘጸናንዕዎ ቤተሰቡ፣ ፈተውቱን ኣዕሩኽቱን ኣመስገነ። እናቐጸለ ምስ ከደ ግን ካልእ ንኽኣምኖ ዘጸገሞ ምስሊ እዩ ጎፍ ኢልዎ። ነቲ ብሃንደበት ዝረኣዮ ነገር ንዝያዳ ምርግጋጽ ካብ ስክሪን ናይ ሞባይሉ ርሕቕ ኢሉ ጠመተ። እንደገና ቅርብ በለ። ካብ ምቕራብን ምርሓቕን ዝረኸቦ ፍሉይ ነገር ኣይነበረን። እታ ኣቐዲሙ ዝረኣያ ምስሊ እያ ትደጋገሞ ነይራ። ምስሊ ኣብ ዕዳጋ ይርከብ ከም ዝበሃል መልክዕ ተመሳሲልዎ ከይከውን ኣተኪሩ ጠመተ። ካብ ውሽጡ ብምስትንፋስ እውን ንየማነ ጸጋሙ እናጠመተ ኣቕባሕበሐ። ናይ ሉና ስእሊ እዩ ርእዩ። ምስ ካልኣያ ዝተሳእለቶ ናይ ሕጸ ስእሊ እዋናዊ ምዃኑ ዝሕብር ጽሑፋት እውን ነይርዎ እዩ። ሉና ኣብ ቅድስቲ ማርያም ከም ዘላ እዩ ዝፈልጥ። ነብሰ ጾር ምዃና እውን መዝሙር ሓቢራቶ ነይራ እያ። ብዛዕባ እዝን ከምዝን እናሓሰበ እንከሎ እዩ ሃንደበት መኪና ሃሪማቶ። ኣብ ዊልቸር ኮይኑ ደጋጊሙ ይጥምት። ንፍትሓዊት በዓልቲ ቤቱ ክጽውዓ ደለየ። ግን ብስእሊ እምበር ብኣካል ክሳብ ዘይትፈልጣ ንጹር ሓበሬታ ክትህቦ ከም እትኽእል ርግጸኛ ኣይነበረን። ስም ፍትሓዊት ግን ጸውዐ። ከመይ እዩ ዝኸውን ዘሎ እዚ ጉዳይ? ናይ ምንታይ ጉዳይ? ደሓን ዲኻ ኣማን? ብኹነታቱ ጋን ዝኾነት ፍትሓዊት ሕቶ ሰዓበት። ዋ፣ እዚኣ ሉና እያ ብምባል ነታ ናይ ሕጸ ስእሊ ረኣያ። ሉና? እዚኣ ሉና እያ? ዋ፣ ኣእምሮኣ ስሒታ ከም ዘላ ምሽ ኣዕሊልካኒ? እዋ፣ እሞ ንሱ እንድዩ ዝገርመኒ ዘሎ። ዋ፣ እንታይ እዩ እዚ ኩሉ? ፈጣሪ ዶ ዘይገብሮ ኣለዎ እየ ኣማን? ንሳ ጥራይ ትኹን። ፍትሓዊት ነቲ ኣማን ዝነገራን ዘርኣያን ሓድሽ ዜና ሓቂ ክኸውን ተተስፈወት። ኣማን ግን ኩሉ ነገር ተሓዋዊስዎ ጋን ኮነ። ኣማን ቴሌፎኑ ኣልዒሉ ቁጽሪ ክፍትሽ ጀመረ። ናብ ኣሌክ ዓርኩ እዩ ክድውል ደልዩ። ደወለ ድማ። ሄለው፣ ሄለው፣ ኣማን። ሄለው ኣሌክ፣ ከመይ ቀኒኻ? ኣምላኽ ይመስገን ኣማን ሓወይ። ንስኻ ኸ ደሓን ዲኻ? በዓል ፍትሓዊትን ወድኻን ከመይ ኣለዉ? ደሓን እየ። ስማዕ እንዶ፣ ሉና ኣብ ቅድስቲ ማርያም ትእለ ከም ዘላ ዶ ሓቢርካኒ ነይርካ ሓቀይ? እወ፣ እቲ ብመንገዲ መዝሙር ዝረኸብኳ ሓበሬታ ንሱ እዩ ነይሩ። ናብቲ ዘላቶ ቦታ ከይደ ክሪኣ ኸኣ መዝሙር ፍቓደኛ ኣይነበረትን። ዝኾነ ሰብ ክሰምዕ ከም ዘይብሉ እውን ተረዳዲእና ነይርና ኢና። ኣነ ኸኣ ነዚ ሓሳብ ብምርዳእ ኣብ ገዛ ኮይነ ንኽትድሕን ይጽልየላ ነይረ። ትሕጸ ከም ዘለኻ ትፈልጥ ነይርካ? ብድሮ እየ ተነጊረ። እሞ እንታይ ደኣ ዘይሓበርካኒ? ሉና ፍቓደኛ ኣይኮነትን። ፍቓዳ ተዘይኮይኑ ኸኣ ኣነን ካልኦትን መሰል የብልናን። ብሓፈሽኡ ግን ካብ ዘይትድውል ነዊሕኻ ጌርካ እኮ። ኢንተርነት እውን ትጥቀም የለኻን። ኣብዚ ቀረባ ግዜ ኸኣ ብመገሻ ተንቀሳቒሰ ስለ ዝነበርኩ ደሃይካ ኣይፈለጥኩን። ብዝኾነ ሕጂ ግን ናይ ሕጸ ስእላ እውን ዘርጊሓቶ ኣላ። ኣሌክ ኩሉ እናፈለጠ ከመኻኒ ጀመረ። ዮናስን መዝሙርን ዝኾነ ሓበሬታ ክህብ ከም ዘይብሉ ስለ ዝተረዳድእዎ እዩ ሓበሬታ ናብ ኣማን ዘየመሓላለፈ። ኣማን ንኻልኢታት ብዘይ መልሲ ስቕ በለ። ኣሌክ ከኣ መልሲ ይጽበ። ብዝኾነ እዚ ዝሓለፈ ግዜ ሓደጋ ኣጋጢሙኒ ነይሩ ኣሌክ ዓርከይ። ካብ ሞት ንስክላ እየ ወጽየ። ብኸምኡ እየ ካብ ኩሉ ጠፊኤ። ኣማን ነቲ ዘጋጠሞ ኩነታት ብዝርዝር ንኣሌክ የዕለሎ። ኣሌክ ሰንበደ። ንነዊሕ ግዜ ክጠፍእ ምኽኣሉ ምኽንያታዊ ከም ዝነበረ ተረድአ። እዚ ኩሉ ትገብሮ ዘለኻ ኣሽካዕላል ሓደ መዓልቲ ብምጥቕላል ክትፍደዮ ኢኻ ክብሎ እንከሎ ትዝ በሎ እሞ ፋል ኮይንዎ ከይከውን ብምሕሳብ ኣሌክ ነብሱ ኣሰረ። እንታይ ከም ዝብል እውን ሓርበቶ። ብህይወት ክሰርር ምኽኣሉ ዓቢ ነገር ምዃኑ ነጊሩ ብዙሕ ከም ዝሓዘነ ገለጸሉ። ኣማን እውን እቲ ኩሉ ኣጋጣሚታት ዓስቢ ተግባራቱ ምዃኑ ብዘይ ቃል ዓለም ኣዕለሎ። ስእሉ ኣብ ኢንተርነት ተዘርጊሑ ከም ዘሎ እውን ወሲኹ ሓበሮም። ኣሌክ ኣብ ዊልቸር ኮፍ ኢሉ እንከሎ ዘርኢ ስእሊ ኣብ ኢንተርነት ረኸበ። በቲ ፍጻመ ደጊሙ ጓሃየ። ከም ሰቡ ምሉእ ምሕረት ክገብረሉ ብምምናይ ጽሑፉ ኣንበረ። ነዚ ሓድሽ ሓበሬታ ሒዙ ኸኣ ናብ በዓል ዮናስ፣ መዝሙርን ሉናን ከደ። ዝኸበርኩምን ዝኸበርክንን ተኸታተልቲ፣ ኣብ ሓቀኛ ፍጻሜ ዝተመርኮሰ ተኸታታሊት ዛንታና ፍቕሪ ንመን መበል 19 ክፋል ተኸታታሊት ዛንታና ኣብዚ ክንዛዝም ኢና። ምርኻብና ኣብ መበል 20 ክፋልን ናይ መወዳእታን እዩ ክኸውን። ክሳብ ሽዑ ኮመንት ምጽሓፍ ኣይትረስዑ እናበልና ክንሰናበት ኢና። ሰሰናዩ ንኹልና።